ተኽብሪ በዓልቲ ቤት ኩኒ። ኣወዳት ክብሪ እንተስኢኖም ምፍታው፣ ምፍቃር ንዕኦም ቦታ የብሎም። ኣወዳት ብጣዕሚ ዘሕርቖም ተግባራት ወይ ባህርያት ደቂ ኣንስትዮ። ብዙሕ ግዜ ኣወዳት ነታ ዝደልይዋ ጓል ስለ ዘይረኽብዋ፣ ማለት ነታ ክምርዓውዋ ዝምነይዋ ጓል ስለ ዘይተጋጥሞም፣ ኣብ ሓዳር ምስ ኣተዉ ግጭት ዝጅምሩ። ንሕና ደቂ ኣንስትዮ ጽቡቕ ዝገበርና ክመስለና ክእል እዩ፣ ንጽዕር ኢና ድማ። ግን ሰብኣይና ኣይነሐጉሶን። ከምኡ እውን ሰብኣይ ንሰበይቱ ከሐጉስ ኢሉ ኩሉ ይፍትን እሞ፣ እታ ሰበይቱ ግን ኣይትሕጎስን እያ። እዚ እንታይ እዩ? ሓደ ሰብኣይ ናይታ ምስኡ ዘላ ሰበይቲ ድሌታታ ተዘይተረዲኡ ብጣዕሚ እዩ ዘሸግር። እዚ ኩሉ ንዓኣ ንምሕጓስ እንዳለፋዕኩ ምስጋና ዝበሃል የለን። ወይ ድማ እዚ ኩሉ እንዳደኸምኩ ምስኣ ኮኔክት ምግባር ዘይምኽኣል። እዚ ኩሉ እንዳገበርኩም ኣብ ፍቕራዊ ህይወትኩም ለውጢ ከየምጽአ ምትራፍ፣ ፍቕርኹም ዘይዓቢ፣ ኣብ ሓዳርኩም ሰላም ምጥፋእ፣ ዘይምርድዳእ ዝመጽእ ንምንታይ እዩ? ደቂ ተባዕትዮ ኣንስቶም ዝደልይኦ ነገር እንተተረዲኦም ቀሊል እዩ ዝኾነሎም። ሓደ ሰብ ዝደልዮ ነገር ብግልጺ ተተዛሪቡ፣ እቲ ምስኡ ዘሎ ሰብ ድማ ዝፈትዎ ዝደልዮ ነገር ዝርድኣሉ እንተኾይኑ፣ ዘማርር ነገር የብሉን፣ ብሓጎስ እዩ ዝነብር ምሽ? ልክዕ ከምዚ ድማ እተን ደቂ ኣንስትዮ ሰብኡተን ዝደልይዎ ዘሐጉሶም ነገር እንተተረዲኤን ድማ ፍቕራዊ ህይወቶም ጽቡቕ ይኸውን። ዘሕርቖም ነገር ወይ ክንዕቁና ዝገብሮም ነገር፣ ኣብ መንጎና ዘሎ ርክብ፣ ዕላል፣ ምርድዳእ ክንዘራረበሉ ኢና። ደቂ ኣንስትዮ ሎሚ ምስ መጻምድቲ ክንትረዳድኣሉን ፍቕራዊ ህይወትክን ዘመቅር ፍልጠት ክንረክብ ኢና። ከመይ ኣለኹም? ሄቨን እየ ምሳኹም ዘለኹ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ናብዚ ቻነል ሓደሽቲ እንተ ደኣ ኣለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ድማ ብቐሊሉ ንምርካብ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። መጀመርያ ኣወዳት ብጣዕሚ ዝጸልእዎ ነገር ኮርፈፍ ምባል። ንሕና ደቂ ኣንስትዮ ኣብ ምዝርራብ ክንኣምን ይግብኣና እዩ ምሽ? ክንኩሪ ንኽእል ኢና። ስቕ ዘብል ነገር እውን ክፍጠር ይኽእል እዩ። ክዛረበሉ ኣይደልን እየ ንብለሉ ኩነታት ክፍጠር ይኽእል እዩ። ግን ዘይምዝርራብና እቲ ጉዳይ ኣብ ውሽጥና ይተርፍ እሞ ኣፍቃሪኺ ንኸይርደኣልኪ፣ ነቲ ጸገማት ንኸይፈትሓልኪ ዝገደደ እቲ ሽግር እንዳዓበየ ከም ዝኸይድ እዩ ዝገብሮ። ስቕ እንተኢልኪ ግን ንሱ ጌግኡ ፈሊጡ ክዕረ ወይ ክስተኻኸል ኣይክእልን እዩ። ደቂ ተባዕትዮ ካብ ተፈጥሮ ጀሚሩ ናይ ምኽንያትን ውጽኢትን ሰባት እዮም። ንሓደ ነገር ብኻልእ ነገር ሸፊንካ ምሕላፍ ኣይደልዩን እዮም። ሽግርኪ ብቐጥታ ተዘይነጊርክዮ ወይ እቲ ዘባሳጭወኪ ዘሕዝነኪ ዘሎ ነገር፣ ምስኡ ዘየረዳድኣኪ ዘሎ ነገር ቃል ብቓል ተዘይነጊርክዮ ክዕርዮ ኣይክእልን እዩ። ከማን ምናልባት ዶ ሰልችዋ ይህሉ ወይ ገለ ደስ ዘይበላ ነገር ኣጋጢምዋ ይህሉ ዶ እንዳበለ ሸፋፊኑ ዝሓልፍ ኣይኮነን። ብቐጥታ ክትነግርዮ እዩ ዝደሊ። ሱቕ ብዝበልክዮ መጠን እንዳሓረቐ፣ ደድሕሪኡ ድማ ኣብ መንጎኹም ዘሎ ርሕቀት እንዳሰፍሐ፣ ካልእ ድማ ብዝያዳ ሱቕ ብዝበልክዮ እንዳነዓቐኪ እዩ ዝመጽእ። ሽግሩ ዘይነግር ሰብ መፍትሒ ኣይረክብን እዩ። ንሱ ምናልባት ንዓኺ ሽግርኪ ክፈትሓልኪ ይደሊ ይኸውን። ተዘይነጊርክዮ ግን ብተዘዋዋሪ ምሳኻ ምዝርራብ ኣየደልን እየ ወይ ድማ ክትፈትሓለይ ኣይትኽእልን ኢኻ፣ ገዛእ ርእስኻ ክኢልካ ንበር ኢኺ ትብልዮ ዘለኺ። ስቕ ምባል እዚኢታት መልእኽትታት ስለ ዘለዎ፣ ንዝኾነ ንእሽተይ ደስ ዘይብለኪ ምስኡ ምዝርራብ ልምዲ ግበሪ። ደቂ ተባዕትዮ ከምቲ ዝበልናዮ ኣብ ምኽንያትን ውጽኢትን እዮም ዝኣምኑ። ስለ ዝኾኑ ንሕና ምኽንያታውያን እንተኾይንና የኽብሩና እዮም። ኣፍቃሪተይ ከምዚ ዘይትፈትወሉ ምኽንያት እዝን እዝን ኢሉ ተረዲኡ ዘይትፈትውዮ ነገር ኣይደግምን እዩ። ነፍቃሪኺ እቲ ትፈትውዮን ትጸልእዮን ነገር እንተዘይነጊርክዮ ኣፍቃሪኺ ምዃን ኣይክእልን እዩ፣ ብጣዕሚ እዩ ዝኸብዶ። በዚ ምኽንያት እዮም ድማ ኣወዳት ብሓንሳብ ከዕልሉ እንከለዉ ደቂ ኣንስትዮ ዘይርድኣኻ ፍጥረት እየን፣ ዝተሓላለኸ ጠባይ እዩ ዘለወን እንዳበሉ የዕልሉ። ስለ ዘይንዛረብ ኢና እኮ። እንተነጊርናዮም ግን ቀሊል እዩ እኮ ዝኾነሎም። ካልኣይ ኣወዳት ዝጸልእዎ ነገር ምስጢረን ዝነግራ ኣዋልድ እዩ። ምሳይ ዝዓበየት እያ እኮ፣ ቀንዲ መሓዛይ እያ እኮ፣ ሓፍተይ እያ እኮ፣ ኣደይ እያ እኮ እንዳበልኪ ኩሉ ዝተበደልክዮ ዘጋጠመኪ ተዕልልዮ እንተ ደኣ ኮንኪ ብጣዕሚ እዩ ዝባሳጮ። ድሕሪ እዚ ወላ እቲ ምሳኺ ናይ ምንባር ድሌቱ እዩ ዝቕንስ። ምኽንያቱ ጉዳይኪ ኩሉ ብዛዕባ ሰብ እዩ። ኣወዳት ከምዚ ኣይኮኑን። ናይ ውልቂ ጉዳዮም ማንም ክሰምዓሎም ኣይደልዩን እዮም። ወላ እውን ነቲ ቀንዲ ዓርኩ ሓቲትኪ ብዛዕባኽን ብዛዕባኡን ዝተፈጠረ ጉዳይ ኣይፈልጡን እዮም። ኣወዳት ምስጢር ይሕዙ እዮም። ዝኾነ ናይ ገዛእ ርእሶም ጉዳይ ዝኾነ ሰብ ክፈልጠሎም ኣይደልዩን እዮም። ማንም ሰብ ኣብ ድኽመቶም ኣትዩ ከምዚኣ ሰበይቱ፣ ከምዚ እዩ ሓዳሩ ክበሃሉ ኣይደልዩን እዮም። ብፍጹም ከምዚ ምግባር የብልክን። ሰብኣይኪ ማለት ምስጢርኪ ማለት እዩ። ምስ ካልእ ሰባት ኮይንኪ ብፍጹም ብዛዕባ ናይ ክልቴኹም ጉዳይ ክተዕልሊ የብልክን። ካብ ዓቕምኹም ንላዕሊ ኮይኑ ተዘራሪብኩም ምፍታሕ ምስ ኣበየኩም፣ ንመን ነማኽር ኢልኩም ክልቴኹም ዝተረዳዳእኩምሉ ጥራይ መንጎኛ ሰብ ክሰምዖ ዝኽእል ወይ በዓል ሞያ ወይ ከኣ ናይ ቀረባ ቤተሰብ፣ እሱ እውን ብናይ ክልቴኹም ፍቓድ እዩ። ብፍጹም ብዘይ ናቱ ፍቓድ ናይ ሓዳርኩም ጉዳይ ምስ ካልእ ምዝርራብ የብልክን። ሳልሳይ ድማ ንቤተሰባ ቀዳምነት ትህብ ሰበይቲ ንበዓል ቤታ ተሕዝን እያ። ቤተሰብኪ ግደፍዮም ማለት ኣይኮንኩን ዝብል ዘለኹ፣ ግን ድማ ናትኪ ቤተሰብ ቁጽሪ ሓደ ሰብኣይክን ደቅኽን እዮም። ዝኾነ ነገር ምስ ዝፍጠር ወይ ዝኾነ ነገር ምግባር ምስ ትሓስቢ፣ ዝኾነ ሓጎስ፣ ሓዘን፣ መደብ ምስ ዝህልወኪ፣ ንመጻኢ ክትገብርዮ ትደሊ፣ ቀዳማይ ክፈልጦ ዘለዎ ሰብኣይኪ እዩ። ሰብኣይኪ ናትኪ ሓድነት እንዳደለየ፣ ንስኺ ንኣቦኺ፣ ንሓውኺ፣ ንሓፍትኺ ቀዳምነት ትህቢ እንተኾይንኪ፣ ብውሽጡ ብጣዕሚ እዩ ዝሓዝን። ቀዳማይ ከም ዘይትሰርዕዮ እንተተዓዚቡ ድማ፣ ንሱ እውን ቀዳመይቲ ኣይገብረክን፣ ኣየኽብረክን እዩ። ንሰብኣይኪ ቀዳማይ ክትገብርዮ፣ ክተኽብርዮ፣ ንዕኡ ክተልዕልዮ እዩ ዝደሊ። እዚ ብዙሓት ደቂ ኣንስትዮ ከም ምግዛእ ወይ ምትሓት ኮይኑ ክስምዐን ይኽእል እዩ። ግን ከምኡ ኣይኮነን። ፈጣሪ ሓደ ኣካል እዮም እዩ ዝብል። ስለዚ ሓደ ኣካል እንተኾይንኩም ድማ ንስኺ ትውስንዮ ነገር ሰብኣይኪ ክፈልጦ ኣለዎ። መጀመርታ ንሱ እዩ ክሰምዖ ዘለዎ። ድሕሪ ካልኦት ሰባት ክሰምዖ የብሉን። ሰብኣይኪ ቀዳምነት ሃቢ። ብድሕሪኡ ንሱ ኣብ ህይወቱ ቀዳመይቲ ክገብረኪ እዩ። ራብዓይ ድማ ናቱ ቤተሰብ ኣትሒትኪ ትርእይዮም እንተኾይንኪ እዩ። ሰብኣይኪ ብጣዕሚ እዩ ዝሓዝን። ንስኺ ምስኡ ሓደ ኣካል ምስ ኮንኪ፣ ቤተሰቡ ናትኪ ቤተሰብ ኮይኖም ኣለዉ። ከምቲ ልክዕ ንስኺ ንቤተሰብኪ ትህብዮም ቦታ፣ ማዕሪኡ ንቤተሰቡ ቦታ ክትህብዮም ይግባእ። ከም ንፈልጦ ኩልና ምስ ቤተሰብና ዘለና ኣቀራርባን ፍቕርን ዝተፈላለየ እዩ። ምኽንያቱ ኣተዓባብያና ስለ ዝፈላለ። ምስ ተመርዓኺ ግን ናቱ ቤተሰብ ልክዕ ከምቲ ንሱ ዝህቦም ዋጋ ምሃብ ኣለኪ። ንቤተሰቡ ተኽቢርክዮም፣ ልክዕ ከምቲ ንዕኡ ተኽብርዮ ዘለኺ ኮይኑ እዩ ዝስምዖ። ሰብኣይኪ ድማ ብጣዕሚ ሕጉስ እዩ ዝኸውን። ሓምሻይ፣ ንደቂ ተባዕትዮ ዘሕርቖም ኣብ ቅድሚ ሰብ ገለ ፍልይ ዝበለ ነገር ምስ ተርእዮ እዩ። ናይ ውሽጥኹም ጉዳይ ብውሽጢ ኢኹም ክትውድእዎ ዘለኩም። ምናልባት ዘይተረዳዳእኩምሉ ጉዳይ ክኸውን ይኽእል፣ ወይ ዘጋጨወኩም ነገር ክኸውን ይኽእል። ብፍጹም ኣብ ቅድሚ ሰብ ንሓደ ደቂቕ ወላ ይኹን ብሰብኣይኪ ከም ዝሓዘንኪ ወይ ድማ ኣብ መንጎኹም ዝኾነ ጸገም ከም ዘሎ ክተርእዪ የብልክን። ቤተሰብኪ ክኾኑ ይኽእሉ፣ መሓዙትኪ ክኾኑ ይኽእሉ። ዝኾነ ይኹን ኣብ ቅድሚ ሰብ ንሰብኣይኪ ብኽብሪ ብፍቕሪ ክተርእዪ ኣለኪ። ምናልባት ዘይተረዳዳእኩምሉ ጉዳይ ክኸውን ይኽእል እዩ፣ ወይ ከኣ ዘጋጨወኩም ነገር ክኸውን ይኽእል። ፍጹም ኣብ ቅድሚ ሰብ ንሓደ ደቂቕ ወላ ይኹን ብሰብኣይኪ ከም ዝሓዘንኪ ወይ ድማ ኣብ መንጎኹም ዝኾነ ጸገም ከም ዘሎ ክተርእዪ የብልክን። ቤተሰብኪ ክኾኑ ይኽእሉ፣ መሓዙትኪ ክኾኑ ይኽእሉ። ዝኾነ ይኹን ኣብ ቅድሚ ሰብ ንሰብኣይኪ ብኽብረት ብፍቕሪ ምርኣይ ዘለኪ። ምኽንያቱ ሰባት ካብቲ ዝተዓዘብዎ ነገር ተበጊሶም ሽም እዮም ዝህቡ። ሓዳርኩም ኣትሒቶም ክርእይዎ ይኽእሉ እዮም። ምኽንያቱ በቲ ንስኺ ዘርኣኽዮም መልክዕ ፍጹም ንሰብኣይኪ የሕሊፍኪ ከይትህቢ። ዝኾነ ሰብ ገዛኹም ምስ መጸ ድማ፣ ወላ ቤተሰብኩም ምስ መጹ፣ ተጋጪኹም ክትኮኑ ትኽእሉ ወይ ሓዚንኪ ክትኮኒ ትኽእሊ። ኣብ ቅድሚ ሰብ ግን ፈጺምኪ ከይተርእዮ። ደስ ዝብለኪ ናይ ፍቕሪ ወይ ናይ ክብሪ ሽም ጌርኪ ጸውዕዮ። ብጣዕሚ ሕጉስ ሰብኣይ እዩ ዝኸውን። ዘይምርድዳእ ዘበለ ኩሉ ዝፍታሕ ብምስጢር ኣብ መንጎኹም እምበር ኣብ ቅድሚ ሰብ ኣይኮነን። ሻድሻይ፣ ንደቂ ተባዕትዮ ሰብ ሓዳር ዘሕርቖም ነገር፣ ምስ ካልእ ወዲ ክተወዳድርዮ እንተፈቲንኪ። ናይ ክስቶ ሰብኣያ እኮ ከምዚ ገይርላ፣ እንዳ ክስቶ እኮ ከምዚ ገይሮም። ንሱ እኮ ሓድሽ ስራሕ ረኺቡ ሃፍቲሙ፣ ሕጂ ክትርኢ ኢኻ ከምዚ ክገብረላ እዩ። እዚ ብፍጹም ክትብልዮ ዘይግባእ ነገር እዩ። ናትኪ ሰብኣይ ናትኪ እዩ። በዓል ቤትኪ፣ ገዛኺ፣ ስድራኺ ክተኽብሪ ኣለኪ። ምስ ማንም ሰብ ክተነጻጽርዮ ምስ ዝዕዘብ ብጣዕሚ እዩ ዝሓዝን፣ ምሉእ ከም ዘይኮነ እዩ ድማ ዝሓስብ። ንስኺ ትኾርዕሉን ትሕጎስሉን ሰብ ከም ዘይኮነ እዩ ዝስምዖ። እዚ ድማ መመሊሱ ንታሕቲ ክኸይድ እምበር ከም ዝዓቢ ኣይገብሮን እዩ። ሰብኣይኪ ኣብቲ ንስኺ ትደልዮ ቦታ ንኽበጽሕ ወይ ድማ ከምቲ ንስኺ ትደልዮ ሰብኣይ ንኽኸውን ብናትካ ኣኽብሮት፣ ብናትካ ሓገዝ እዩ እምበር ምስ ካልኦት ስለ ዘነጻጸርኪ ኣይኮነን። ንዓኺ ንኸሐጉስ፣ ንኸይጽዕርን ኣብቲ ዘለዎ ቦታ ደው ክብልን ዝገብሮ ምስ ካልኦት ምስ ተነጻጽርዮ እዩ። ካልእ ሰብ ክኸውን ኣይክእልን እዩ፣ ንኻልእ ምምሳል እውን ኣይክእልን እዩ። ንኻልኦት ምምሳል መባኸኒ ህይወት እዩ። ግን ብመንነቱ ምስ ተኽብርዮ፣ ብምሉእ ዓቕምኺ ምስ ትድግፍዮ፣ ተስፋ ምስ ትኾንዮ፣ ምስ ተባራትዕዮ፣ ሰብኣይኪ ብዝያዳ ላዕሊ እዩ ዝወጽእ። ሻብዓይ፣ ንሰብኣይኪ ዘሕርቖ ብዙሕ ነገር ከም ዘይክእልን ንስኺ ጥራይ ከም ትገብርዮ ኢኺ ትሓስቢ። እዚ ብጣዕሚ እዩ ዘሕርቕ። ኣወዳት ብገዛእ ርእሶም ኣብ በይኖም ዝነብሩሉ ግዜ ብዙሕ ነገር እዮም ዝገብሩ። ልክዕ ምስ ተመርዓዉ ግን ምሳኺ ምንባር ምስ ጀመሩ፣ ጽናሕ ኣይትተንክፎ፣ ጽናሕ ከይተባላሽዎ፣ ኣይተጽርዮ፣ ኣይተንጽፎ ኢኺ ትብሊ። ባዕለይ ባዕለይ ትብሊ እንተ ደኣ ኮይንኪ፣ ከም ቆልዓ ትርእዮ ዘለኺ ስለ ዝመስሎ፣ ኮንፊደንስ ከም ዝስእን ኢኺ ትገብርዮ። ንሱ ዝገብሮ ከም ዘየሐጉሰኪ ኮይኑ ይስምዖ። ሓደ ሓደ ነገራት ሓላፍነት ክትህብዮ ኣለኪ። ንስኻ እዝን እዝን ግበር፣ ኣብዚኦም ነገራት ተሐጉሰኒ ኢኻ በልዮ። እዝን እዝን ድማ ኣነ ክገብሮ እየ፣ ኣነ ድማ ኣብዚ ጉዳይ ዝሓሽኩ እየ በሊ። ስለ ንስኻ ዘይትኽእሎ ኣይትበልዮ። ኣብቲ ንሱ ንፉዕ ዝኾነሉ ነገራት ንዕኡ ሃብዮ። ንስኺ ትኽእልዮ ድማ ንስኺ ግበርዮ። ልክዕ ከምዚ ሓላፍነት እንዳተወሃሃብኩም ምስ ትነብሩ፣ ትተሓጋገዙ፣ ነንሕድሕድኩም ትዋዳደሱ። ምስጋናን ምድናቕን ድማ ካብ ክልቴኹም ክወጽእ ይጅምር። ንስኺ ድማ ሰብኣይኪ ምብርታዕን ምድናቕን ከይትርስዒ። ሻብዓይ ድማ ነዚ ኩሉ ጌርኪ ሰብኣይኪ ከተሐጉስዮ እንተደሊኺ፣ ተኽብሪ በዓልቲ ቤት ኩኒ። ኣወዳት ክብሪ እንተስኢኖም፣ ምፍታው፣ ምፍቃር ንዕኦም ቦታ የብሎም። ሰበይቱ ዘይተኽብሮ ሰብኣይ ኣብ ስርሑ ውጽኢታዊ ኣይከውንን። ምስ ኣዕሩኽቱ ዘለዎ ህይወት ኮንፊደንስ ዘይብሉ ህይወት እዩ ዝኸውን። እዚ ምስጢር እዚ ዓቢ ቦታ እዩ ዘለዎ። በዓል ቤትኪ ተኽብርዮ እንተኾይንኪ፣ ኣብ ቅድሚ ኣዕሩኽቱ መሳርሕቱ ዓቢ ቦታ እዩ ዘለዎ። ሓያል እዩ ዝገብሮ። ብርቱዕ ኣቦ ደቁ ዘኽብርዎ፣ ካብቲ ሕጂ ዘለኹሞ ህይወት ዝዓበየን ዝበለጸን ንኽትነብሩ፣ ንስኺ ዓቢ ክብሪ ምስ ትህብዮ እዩ። ክተኽብርዮ እንከለኺ፣ ንስኺ ነብስኺ ኣትሒትኪ ኣይኮነን። በዓል ቤትኪ ብዝበለጸ ንኽጽዕርን ዝሓሸ ሰብ ንኽኸውን ትድግፍዮ ኣለኺ ማለት እዩ። ደቂ ተባዕትዮ ካብ ነፍቅሮም ከነኽብሮም እንከለና፣ ኣብ ዓቢ ቦታ ይበጽሑ። ንዓኺ፣ ንደቅኺ፣ ንገዛእ ርእሱ፣ ንናይ ቤተሰቡ ህይወት ዝሓሸ ክገብር ዘኽእሎ፣ ኣብ ገዝኡ ከም ዝኽበር ምስ ዝስምዖ እዩ። ኣብ ቅድሚ ደቁ ሞግስዮ፣ ኣኽብርዮ። ኣቦኹም ኣኽብሩ፣ ንሱ ሓያል ኣቦ እዩ በልዮም። ሰብኣይኪ ናትኪ ክብሪ ሓፍ እዩ ዘብሎ። ንሕና ደቂ ኣንስትዮ ዕዉት ሓዳር ክንምስርተሉ ንኽእል ጥበበኛታት ምስ ንኸውን እዩ። ጥበበኛ ሰበይቲ ሓዳራ ብጣዕሚ እያ ተጸብቕ። ኣይትረስዑ፣ ኩላትና ብተፈጥሮ ዝተዋሃብናዮ ህያብ ጥበብ እዩ። ጽቡቕ፣ ሕጉስ፣ ሰላማዊ ህይወት ዘለዎ ሓዳር ይምነየልኩም።